ፍቕሪ ዶ ኣይኮነን ካብ ሰማይ ሰማያት ዘውረደካ? ንዓይ ከተድሕን ናይ መስቀል ፍቕርኻ ግዲ ኢሉካ። ንሞተይ ክትመውት፣ ጾረይ ክትቅንጥጦ፣ ፍቕሪ ግዲ ኢሉካ። ታሪኸይ ክትልውጦ፣ ንሞተይ ክትመውት፣ ጾረይ ክትቅንጥጦ፣ ፍቕሪ ግዲ ኢሉካ። ታሪኸይ ክትልውጦ፣ ፍቕርኻ፣ ፍቕሪ ካብ ዝበሉኻ ንላዕሊ፣ ፍቕርኻ ንስኻ የለን ዝመስል ንዓኻ። ኣብ ዝሓለፈ ሰሙን ያው ምዕራፍ 4 ወዲእና ኣለና ሉቃስ። ኣነ እኳ ኣብ ልበይ ሉቃስ 4 ክንምለሳ ብጣዕሚ ደልየ ነይረ። ምኽንያቱም ቀዳማይ በዓል ህያብ ኣምላኽ ኣይነበሩን፣ ካልኣይ ብዙሕ ዘይተዛረብናሎም ነጥብታት ረኺበ ማለት እዩ። ተመሊሰ ምስ ኣንበብክዎ ሲ ብዙሕ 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 ዘይተተንከፈ ሓሳባት ረኺበ። ከም ናይ እግዚኣብሔር ፍቓድ እንድሕር ከም ገለ ኣጋጣሚ ረኺብና ነታ ካብ 14 ክሳብ 44 ዘጽናዕናያ ክንምለሳ ኢና ኢለ ይሓስብ ማለት እዩ። እንተዘይኮነ ከዓ ምስ ወዳእና ክንምለሳ ኢና ማለት እዩ። የሱስ ጎይታ እዩ። ናይ ሎሚ መጽሓፍ ቅዱስ ነጽንዖ ክፍሊ ድማ እንታይ እዩ? ሉቃስ 5 ካብ 1 ክሳብ 11 እዩ። ካብ ቁጽሪ 1ን 2ን ክጅምር እየ ማለት እዩ። ኮነ ድማ ብዙሕ ህዝቢ እናዳፍእዎ ቃል ኣምላኽ ክሰምዑ ከለዉ፣ ንሱ ኣብ ጥቓ ባሕሪ ጌንሳሬጥ ደው ኢሉ ነበረ። ኣብ ገምገም ባሕሪ ኸኣ ክልተ ጀልባ ደው ኢለን ረኣየ። እቶም ገፈፍቲ ዓሳ ድማ ካባታተን ወሪዶም መርበቦም ይሓጽቡ ነበሩ ይብለና። ኣብ ሉቃስ 5 የሱስ ኣብ ሰለስተ ነገራት፣ በቃ ሓይሊ የሱስ ኣብ ሰለስተ ነገራት ተገሊጹ ንሪኤሉ ክፍሊ እዩ። ሉቃስ 5 ብሓፈሻ ካብ 1 ክሳብ መወዳእታ ክንርኢ ከለና ሲ ሓይሊ የሱስ ኣብ ሰለስተ ነገራት ተገሊጹ ንሪኤሉ ክፍሊ እዩ። እቲ ቀዳማይ ሓይሊ የሱስ ኣብ ተፈጥሮ ክኸውን ከሎ፣ ነዚ ኣብ ሉቃስ 5 ካብ 1 ክሳብ 11 ኣብዚ ናይ ሎሚ ንሪኦ ክፍሊ ተገሊጹ ንሪኦ ማለት እዩ። እቲ ካልኣይ ድማ ሓይሊ የሱስ ኣብ ሕማማት እዩ። ንሱ ኸኣ ኣብ ሉቃስ 5 ካብ 12 ክሳብ 26 ኣብ ዘሎ ሓሳባት ንረኽቦ ኢና። እቲ ሳልሳይ ድማ ሓይሊ ወይ ስልጣን የሱስ ኣብ ልዕሊ ሓጢኣት እንሪኤሉ ክፍሊ ካብ 27 ክሳብ 32 ዘሎ ክፍሊ ከይድና ክነንብብ ከለና ነዚ ተገሊጹ ክንሪኦ ኢና ማለት እዩ። ሎሚ እንሪኦ ነቲ ቀዳማይ ክፍሊ እዩ። ካብዚ ክፍሊ ብዙሕ ነገር ኢና ንመሃር። ብዝተኻእለኒ መጠን ሓደ ብሓደ ክንሪኦም ክንፍትን ኢና ማለት እዩ። ከምቲ ኩሉ ግዜ ክንጅምር ከለና ነቲ ቃል ክንፈትሖ ስለ ንጅምር፣ ኮነ ድማ ኢሉ ክጅምር ከሎ፣ ከምቲ ብተደጋጋሚ ንብሎ ብዛዕባ ሓደ ኣቐዲሙ ዝተፈጸመ ወይ ዝኾነ ነገር ይጽሕፈልና ከም ዘሎ እዩ ዘመላኽተና። ስለዚ ነቲ ዝኾነ ወይ ዝተፈጸመ ነገር ንምፍላጥ ነቲ እቲ ጸሓፋይ ኣስዒቡ ዝጽሕፈልና ጽሑፋት ብጥንቃቄ ክነንብቦ ይግብኣና እዩ ማለት እዩ። ኣብዚ እንታይ ኢና ንርኢ ዘለና? ብዙሓት ህዝቢ ቃል ኣምላኽ ንምስማዕ፣ ነቲ ካብ ኣፍ የሱስ ዝወጽእ ዝነበረ ቃል ንምስማዕ ንየሱስ በቃ የዳፍእዎ ከም ዝነበሩ፣ ይዳፍኡ ከም ዝነበሩ፣ የሱስ ከኣ ኣብ ጥቓ ባሕሪ ጌንሰራጥ ደው ኢሉ ከም ዝነበረን እዩ ዝነግረና። ኣስዒቡ ግን እንታይ ይብለና? ኣብ ገምገም ባሕሪ ኸኣ ክልተ ጀልባ ደው ኢለን ከም ዝረኣየ ይነግረና። እቲ ዝረኣዮ ድማ እንታይ እዩ? እቶም ገፈፍቲ ዓሳ ካብ ጀላብኦም ወሪዶም መርበቦም ክሓጽቡ ከለዉ ይርእዩ። ደስ ኣይብልን? ዋላ እታ ርእዩ ትብል ቃል ንባዕላሲ የሐጉሰካ። ኣብቲ ተስፋ ዝቆረጽካሉ ሰዓት፣ ኣብቲ በቃ ናይ መወዳእታ ሰዓት ዝበጻሕካሉ ሰዓትሲ፣ ማንም ዝርእየካ ከማን ኣብ ዘይመስለልካ ሰዓትሲ፣ ብጎይታ ክትረኣይስ ክንደይ ሰናይ እዩ። ኣሜን ዶ? ኣሜን ዶ ቅዱሳነይ? ኣማዕድዩሲ ህዝብታት እኮ መዓት ኣለዉ፣ ንሓድሕዶም ዝዳፍኡ ህዝብታት እኮ ብዙሓት ኣለዉ። ግን የሱስ ክርስቶስ ኣማዕድዩ ነቶም ኣብ ተስፋ ምቑራጽ ዘለዉ፣ ነቶም ናይ መወዳእታ ፕሮሰስ ዝገብሩ ዘለዉ፣ መርበቦም ዝሓጽቡ ዘለዉ ገፈፍቲ ዓሳ ክጥምት ከሎ ንርኢ ማለት እዩ። እዞም ሰባት ብየሱስ ይረኣዩ ከም ዘለዉ ዝፈልጥዎ ነገር የለን። ክሳዕ የሱስ መጺኡ ዝዛረቦም ምንም ነገር ዝፈልጥዎ ነገር የለን። ኣሜን ኣሜን። ኣብዚ ዘገርም ነገር ኢና ንርኢ። የሱስ ኣማዕዲኡ ክጥምት ከሎ ካብ ምግፋፍ ዓሳ ዝተመልሱ፣ ሙሉእ ለይቲ ክገፉ ፈቲኖም ዘይሰለጦም፣ በቃ ሎምስ ጥራሕ ኢድና ኢና ናብ ገዛ ንኸይድ ኢሎም ተስፋ ቆሪጾም መርበቦም ኣብ ምሕጻብ ዘለዉ ገፈፍቲ ዓሳ ይርእዩ ቅዱሳን። ዋላ ሎም መዓልቲ ከምዚ ዓይነት ሰባት ክንህሉ ንኽእል ኢና ኣብዚ ሩም እዚ። ምናልባት ጎይታ ናባኹም ገጹ ቁልሕ ዘይብል ዝመስለኩም ክትህልዉ ትኽእሉ ኢኹም። እግዚኣብሔር ሽሙ ይባረኽ። የዒንቲ እግዚኣብሔር ግን ንኹሉ እያ ትጥምት። ኣሜን ዶ? ዘገርም እኮ እዩ። ብዙሓት ሰባት እናዳፍእዎ፣ ብዙሓት ናብቲ ንሱ ዘለዎ ክመፁ እናደለዩስ፣ የሱስ ግን ኣማዕድዩ ንመን ይርኢ ነይሩ? ነዞም መርበቦም ኣብ ምሕጻብ ዝርከቡ ገፈፍቲ ዓሳ ይጥምት ነይሩ። ካብቶም ዘዳፍእዎ እኩባት ህዝቢ ንላዕሊ እዞም መርበቦም ኣብ ምሕጻብ ዝርከቡ ዘለዉ ገፈፍቲ ዓሳ ኣቃልብኡ ስሒቦም። ትኽ ኢሉ ናብዞም መርበቦም ኣብ ምሕጻብ ዝርከቡ ሰባት መጺኡ፣ ካብተን ክልተ ጀላቡ ድማ ናብታ ናይ ስምዖን ዝኾነት ጀልባ ደይቡ ይብለና። ኢየሱስ ክርስቶስ ጎይታ እዩ። ኣሜን። ሎሚ ኢየሱስ ክርስቶስ ኣብ ጀልባና ይደይብ። ኣሜን ዶ? ኢየሱስ ክርስቶስ the moment ኣብ ጃልባ ናይ ስምዖን ምስ ተቐመጠሲ ነታ ጃልባ ወኒንዋ፣ ዳርጋ ወኒንዋ፣ ተቖጻጺርዋ፣ ነታ ጀልባስ ኣብ ትሕቲ ቁጽጽሩ ገይርዋ። ቅዱሳን፣ ኣብዚ ክትሕዙለይ ዝደልዮ ነገር ሓደ ነገር እዩ። ነዞም ገፈፍቲ ክንሪኦም ከለና ኣብ ናይ መወዳእታ ፕሮሰስ እዮም ዘለዉ። ብኣኣቶም ንሎሚ ይኣኽለና እዩ፣ ዝኣክል ጽዒርና ኢና፣ ጽባሕካ ካልእ መዓልቲ ኢሎም መርበቦም ኣብ ምሕጻብ እዮም ዘለዉ። እቲ መርበቦም ምሕጻቦም ንባዕሉ ዘመሓላልፎ መልእኽቲ ኣሎ። መርበቦም ዝሓጽብዎ ስራሕ ምስ ወድኡ እዩ። ንጽባሕ መታን እቲ መግፈፊ ድልው ክኸውን ሓጺቦም ብስርዓት ዓጺፎም እዮም ዘቐምጥዎ። እዚ እናገበሩ ከለዉ ከኣ እዩ የሱስ ናብኦም መጺኡ። የሱስ ናብቶም መርበቦም ሓጺቦም ናብ ገዝኦም ክኸዱ ኣብ ምጉያይ ናብ ዘለዉ መጺኡ። ክብሪ ንጎይታ ይኹን። ካብቲ ህያብ ኣምላኽ ክዛረቦ ዝጸንሐ ንልበይ ዝተንከፎ ኣብዚ ብዛዕባ እዚ መርበቦም ምሕጻብ ክዛረብ ከሎ እንታይ ኢሉ? ንሕና እውን እንታይ ክንገብር ኣለና ኢሉ? ቅድሚ ኣገልግሎት፣ ቅድሚ ንስራሕ ምኻድካ ኢኻ ትዳለው እናበለ ጸቒጡ ይዛረብ ነይሩ። ገሌና እኮ እቲ ዋላ ከምዚ ዕለት ክተገልግል ኢኻ ተባሂልካሲ፣ ምናልባት ኣብ ላስት ሚኒት ትዳለው ትኸውን ኢኻ። ዋላ ንምስክርነት ክትወጽእ ከለኻ፣ ዋላ ዝኾነ ነገር ክትገብር ከለኻሲ ቅድመ ምድላዋት ክትገብር ከም ዘለካ እዩ ጸቒጡ እዩ ዝዛረብ ነይሩ እሞ፣ እቲ ቃል እውን ከምኡ እዩ ዝነግረና። ቅዱሳን፣ እዞም ሰባት ጽባሕ ክንገብሮ ኢና ኢሎም ኣይኮኑን ነቲ መርበብ ከም ዘለዎ ናብቲ ጀልባኦም ዘቐምጥዎ። መምስ ወድኡ፣ ስራሕ መምስ ወድኡ፣ ነቲ መርበቦም ዓጽርዮም፣ ሓጺቦም፣ ብስነ ስርዓት ንጽባሕ ድማ ብዘይገለ ጸገም ብቐጥታ ናብቲ ስራሕ ክኣትዉ ተዳልዮም እዮም ዝኸዱ። ብጣዕሚ ልበይ ካብ ዝተንከፈኒ ህያው ኣምላኽ እናተዛረበ ከሎ እንታይ እዩ፣ እሱ ብዙሕ ጸቒጡ ተዛረበላን እምበር፣ እቲ መርበቦም ዘይምሕጻብ እንታይ እዩ ዝገብር መሲልኩም? ኣብቲ ዝቕጽል ኣገልግሎት ዲሌይ ዝፈጥር ወይ ድማ ነቲ ክዳለውሉ ዝግባእ ግዜ ቅድሚ ምድላዋት ሰኣን ምግባሮም ስቕ ኢሎም ብምኻዶም ነቲ ብቐጥታ ናብቲ ስራሕ ክኣትውሉ ዝግብኦም እንታይ ይገብሩ? ናብ ምድላው ይኣትዉ ማለት እዩ። ይጓተቱ ማለት እዩ። ይንጓተት ማለት እዩ። እቲ ስራሕሲ ይጓተት ማለት እዩ። ካብዚ ከምዚ ጎይታ ይሃልወና። ኩሉ ግዜ ድልዋት ክንከውን እግዚኣብሔር ይደግፈና። ኣሜን። እንታይ ይብል? ካብተን ጀላቡ ኣብ ሓንቲ ናይ ስምዖን ዝነበረት ኣትዩ ካብ ምድሪ ቁሩብ ኣርሕቕ ከብላ ለመኖ። ኣብታ ጀልባ ተቐሚጡ ድማ ነቶም ህዝቢ ይምህሮም ነበረ ይብለና። ብጥንቃቄ ክትሰምዑኒ ይደሊ ኣለኹ፣ ምኽንያቱም ኣብዚ ሓደ ኣገዳሲ መልእኽትታት ጎይታ ከመሓላልፍ እዩ። የሱስ ጎይታ እዩ። የሱስ ናብቶም መርበቦም ኣብ ምሕጻብ ዘለዉ መጺኡ፣ ናብቶም ተስፋ ቆሪጾም ዝነበሩ በዓል ስምዖን መጺኡ፣ ምምጻእ ዘይኮነስ ኣብታ ናይ ስምዖን ጀልባ ደይቡ ንስምዖን ነታ ኣብ ገምገም ባሕሪ ደው ኢላ ዝነበረት ጃልባኡ ቁሩብ ከርሕቓ፣ ኣርሕቅ ከብላ ክልምኖ ከሎ ንርኢ። ኣብዚ ብጣዕሚ ዝገርመኒ፣ ብጣዕሚ ዝገርመኒ ናይ ስምዖን ምእዛዝ እዩ። ኣዝዩ ዝገርመኒ። እዚ ሰብ እዚ ካብ ብዙሕ ጻዕሪ ዝተመልሰ እዩ። መርበቡ ኣብ ምሕጻብ ዘሎ ሰብ እዩ። ብዙሕ ጽዒሩ ዘይሰለጦ ሰብ እዩ። ምስኡ ድማ ድኻም ኣለዎ። ምስዚ ኩሉ ግና ነቲ ጎይታ ዝሓተቶ ነገር ክፍጽም ከሎ ንርኢ። ይረኣየኩም ዶ ኣሎ ናይ ጴጥሮስ ምእዛዝ? የሱስ ኣብታ ናይ ስምዖን ጀልባ ኮይኑ እንታይ ይገብር ነይሩ ይብለና መጽሓፍ ቅዱስ? ይምህር ነይሩ። ይሰብኽ ነይሩ ኣይኮነን ዝብል ዘሎ። ዲቴል ትምህርቲ ዝምህሮም ዘሎ። ኣብዚ ብዙሕ ዓቕሊ ይሓትት እዩ። ስምዖን ብትዕግስትን ብዓቕልን የሱስ ምህሮኡ ክሳዕ ዝውድእ ክጽበይ ከሎ ንርኢ። እግዚኣብሔር ከምዚ ዝእዘዝ ልቢ ይሃበና። ኣነ ከምኡ ኢለ ጸልየ ሎም መዓልቲ። ስምዖን ሪእኹሞ እንድሕር ኮንኩም፣ ስምዖን ካብ የሱስ ዝተኣትወሉ መብጽዓ ምንም የለን። የሱስ ስለ ዝለመኖ ጥራይ እዩ ሕራይ ኢልዎ። ንየሱስ ኣብ መርከቡ ኮፍ ኢሉ ክምህር ፈቒዱሉ። እቲ ቀዳማይ ምእዛዝ ነቲ ስዒቡ ዝመጽእ ተኣምራት ኣምጺኡ። ክብሪ ንጎይታ ይኹን። ንሕና ኩላሕና ኣበይ ኢና ንወድቕ እንድሕር ኢልና፣ ነታ ቀዳመይቲ ምእዛዝ ኢና ዘይንሓልፋ፣ ነታ ቀዳመይቲ ደረጃ ኢና ክንሓልፋ ዘይንኽእል። ስለምንታይ ኢኻ ቤተክርስትያን ዘይመጻኻ ክትብሎ ከለኻ፣ ሓደ ሰብ እንታይ ዓይነት መልሲ ይህበኩም መሲልኩም? ኣብዚ ዘለናዮ ዓዲ፣ ዋ፣ ክሰርሕ እኮ ኣለኒ፣ ናብራ እኮ ኣለኒ፣ ከይሰራሕካ ዶ ይንበር እዩ? ገለ ዝዓይነቱ ምላሽ እዮም ዝህቡኻ ማለት እዩ። ማለት ክትሰርሕ የብልካን ኣይኮነን፣ ግን ኣብቲ ኣመላልሳ ጌጋ ኣሎ። ጎይታሲ ስርሑ ኢሉና እዩ። ዘይሰርሕ ኣይብላዕ እዩ ዝብለና መጽሓፍ ቅዱስ። ነዚኣ መዓስ እዮም ዝጥቀሙላ መሲልኩም? ኣብ ህይወቶም ድኻም ክመጽእ ከሎ እዮም ዝጥቀሙላ። በዓል ፒተር ጀልባኦም ንኸይህቡ ብዙሕ ምኽንያታት ኣለዎም። ለይቲ ብምልእታ ክጽዕሩ ዝሓደሩ ሰባት እዮም። ኣብ ስራሕ ዝወዓሉ ሰባት እዮም። እንደገና ተወሳኺ ግዜ ዘጽንሕሲ ኣይነበሮምን። ግን ምንም ዓይነት ካብ ጎይታ ዝተዋህቦ ተስፋታት ከይሃለዎ ከሎ ተኣዚዙ። ከምዚ ዓይነት ምእዛዝ ኣብ ህይወትና ይኹነልና። ንሕና እኮ በቃ ካብ ጎይታ ክንሰምዖ ንደሊ እንታይ ዓይነት ነገር መሲልኩም? በቃ ከምዝን ከምትን ክገብረልካ እየ፣ ከምዝን ከምትን ክትከውን ኢኻ ዝብል ናይ ተስፋ ቃል ኢና ክንሰምዕ ንደሊ። ከምዚ ምእዛዝ ዝሓትት ነገር ጎይታ ክሓተና ከሎ ኣዝዩ፣ እቶም ዝእዘዙ ኣዝዮም ውሑዳት እዮም። ኣዝዮም፣ ኣዝዮም ውሑዳት እዮም። መብዛሕትኦም ሰበኽቲ ዝሰብክዎ ነቲ ብቓልካ መርበበይ እድርብዮ ትብልን ብዛዕባ እቲ ዝኾነ ተኣምራትን እዮም ዝሰብኩ። ኣይኮነን ድዩ ቅዱሳነይ? ኣስተብሂልኩም እንድሕር ኮይንኩም ብዛዕባ ሉቃስ 5 እንድሕር ሰብኩ ኣለዎ፣ ብዛዕባ ክልተ ነገር ጥራይ እዮም ዝሰብኩ። ቀዳማይ ብቓልካ መርበበይ እድርብይ ኣለኹ ብዝብል ሓሳብን ብዛዕባ እቲ ቃል ዘስዓቦ ተኣምራትን እዮም ዝሰብኩ። ሎሚ ግን ነቲ ተኣምራት ንኽኸውን ዝተኣዘዘ ስምዖን ብዛዕባ ምእዛዙ ክነግረኩም ፈቱ ኣነ። ጴጥሮስ ነቲ መርበቡ ክድርቢ ከሎ ዘይኮነስ ተኣዚዙ፣ ነቲ ብየሱስ ዝቐረበሉ ልማኖ ሕራይ ኢሉ ነታ ጀልባ ከንቀሳቕስ ከሎ እዩ ሽዑ እዩ ተኣዚዙ። ንጎይታ መርበቡ ክድርቢ ከሎ ኣይኮነን ተኣዚዝዎ። ጎይታ ቁሩብ ነዛ ጀልባኻ ኣርሕቕ ኣብላ ክብል ከሎ ጀሚሩ እዩ። ስምዖን ካብ መጀመርታ እዩ ተኣዚዙ። ክብሪ ንጎይታ ይኹን። ካብ መጀመርታ ክሳብ መወዳእታ ንጎይታ ተኣዚዝዎ። ከምዚ ዓይነት ምእዛዝ ኣብ ህይወትና ይብዛሕ። ኣሜን። መርበቡ ሓጺቡ ንገዝኡ ንምኻድ ኣብ ዝዳለወሉ ዝነበረ ሰዓት፣ ጎይታ መጺኡ። ንጀልብኡ ቁሩብ ኣርሕቅ ከብላ ጎይታ ምስ ለመኖ ሕራይ ኢሉ መርበቡ ምሕጻብ ኣቋሪጹ ፍቓድ ጎይታ ፈጺሙ። ንሱ ጥራይ ዘይኮነስ ክሳዕ ጎይታ ምሂሩ ዝውድእ ተጸብዩ። ንሱ ከይኣክል ዘረብኡ ምስ ወደአ ድማ ነታ ጀልባ መሊሱ ናብቲ ዓሚቕ ኣቢሉ ቅርብ ከብላ ድሕሪ ምንጋሩ ነቲ ክሓጽቦ ዝጸንሐ መርበብ ንምግፋፍ ደርብዮ ዝብል ትእዛዝ ሂብዎ። ስምዖን ከኣ ነቲ ዝወዓሎ ውዕሎ ንጎይታ ድሕሪ ምንጋር ነቲ ትእዛዝ ጎይታ ሕጂ እውን ክፍጽም ከሎ ንርኢ። እቲ ምእዛዝ ድማ ናብቲ ተለማሚድዎ ዘይፈልጥ ልምምድ የእትይዎ። ኣሜን። ስምዕኒ ቅዱሳነይ፣ ምእዛዝ እዩ ናብቲ ተለማሚድካዮ ዘይትፈልጥ ልምምድ ዘእትወካ። ሕራይ ምባል እዩ ናብቲ ርኢኻዮ ዘይትፈልጥ ተኣምራት ክትርኢ ዝገብረካ። ክትእዘዝ ኮለኻ ኢኻ ናይ ምድሪ በረኸት ትበልዕ። ኣሜን ዶ? ቁጽሪ 4 እንታይ ይብለና? ዘረብኡ ምስ ወደአ ኸኣ ንስምዖን ናብቲ ዓሚቕ ቅርብ በል እሞ መርበብኩም ንምግፋፍ ደርቢ በሎ። ስምዖን ከኣ መምህር፣ ለይቲ ብምልእታ ጽዒርና ዝሓዝና የብልናን፣ ብቓልካ ግን ነዚ መርበብ እድርብዮ ኢሉ መለሰሉ ይብለና። ዘገርም ትዕግስቲ እዩ። ለይቲ ብምልእታ ጽዒርካ መጺኻ እንደገና የሱስ ተዛሪቡ ክሳብ ዝውድእ ምጽባይ ዘደንቕ ነገር እዩ ንዓይ ማለት እዩ። ነዚ ቃል እዚ እንዳንበብኩሲ ኣብ ኣእምሮይ ስምዖን እንታይ፣ ኣብ ኣእምሮ ስምዖንሲ እንታይ ይመላለስ ነይሩ ኢለ ይሓስብ ነይረ። ከምኡ ዶ ሓሲብኩም ቅዱሳን? የሱስ ክርስቶስ ኣብ ጃልብኡ ኮፍ ኢሉ ክምህር ከሎሲ ኣብ ኣእምሮ ስምዖንሲ እንታይ ይመላለስ ነይሩ ኢልኩም ትሓስቡ ዶ ቅዱሳን? ሓሲብኩም ዶ? ምኽንያቱም ዓሳታት መሓዞምን ዘይመሓዞምን ርኢኻ ትፈልጦ ነገር እዩ። ኣብ ጃልባኦም እንድሕር ዓሳ ርኢኻ ሒዞም ኣለዉ ክትብል ኢኻ። ሰሚዕኹም ኣለኹም? ዓሳታት መሓዞም ዘይመሓዞምን ርኢኻ ትፈልጦ ነገር እዩ። ነዞም ካብ ብዙሕ ጻዕሪ ካብ ብዙሕ ድኻም ዝተመልሱ ገፈፍቲ ዓሳ መሊስካ ክጽበዩ ምግባርሲ ርትዓዊ ይኮነን። ከም ሰብ ክንሓስቦ ከለና ርትዓዊ ይኮነን። ኣብዚ ዓድና እንተዝኸውን እንታይ ይብሉ? "It's not fair" ይብሉ። ፌር ኣይኮነን ይብሉ። ከምቲ ኣቐዲመ ዝበልክዎ ንስምዖን ዝተኣትወሉ መብጽዓታት ወይ ዝተኣትወሉ ውዕለታት የልቦን። እቲ ጎይታ ድሒሩ ክገብሮ ደልዩ ዘሎ ነገር ንሱን ኣቦኡን ጥራይ እዮም ዝፈልጥዎ። ምስዚ ኩሉ ግን ስምዖን ንጎይታ ሕራይ ኢሉ ተኣዚዝዎ። እቲ ምእዛዙ ኸኣ ናብቲ ዘመኑ ሙሉእ ተለማሚድዎ ዘይፈልጥ ልምምድ የእትይዎ። ክብሪ ንጎይታ ይኹን። እንታይ ይብለና ቁጽሪ 5ን 6ን? ስምዖን ከኣ መምህር፣ ለይቲ ብምልእታ ጽዒርና ዝሓዝና የብልናን፣ ብቓልካ ግና ነዚ መርበብ እንታይ ገብሮ ኢሉ እድርብዮ ኢሉ መለሰሉ። እዚ ምስ ገበሩ ኣዝዩ ብዙሕ ዓሳ ሓዙ፣ እቲ መርበቦምን ተቐደ ይብለና። ጎይታ እንታይ ኢልዎ? መርበብኩም፣ ጸቢቕ ጌርኩም ስምዕዋ፣ መርበብኩም ንምግፋፍ ደርቢ ኢልዎ። ኣሜን ኣሜን። ጴጥሮስ እንታይ እዩ ዝዛረብ ዘሎ? ብዛዕባ ጻዕሪ እዩ ዝዛረብ ዘሎ። ሙሉእ ለይቲ ጽዒርና ኢና ኢሉ፣ ፈቲንና ኢና እዩ ዝብል ዘሎ። ብዛዕባ ምፍታን፣ ብዛዕባ ምጽዓር እዩ ዝዛረብ ዘሎ። ጎይታ ኸ ብዛዕባ ምንታይ ይዛረብ ኣሎ? ንምግፋፍ ደርቢ ኢልዎም። ኣሜን ዶ? ኣሜን ዶ? ንምግፋፍ ደርብዩ። ንኽትፍትን ኣይኮነን ደርቢ ዝብሎ ዘሎ፣ ንምግፋፍ፣ ንኽትገፍፍ ተዳለው። ኣሜን። ኢየሱስ ክርስቶስ ጎይታ እዩ። ፈትኑ ይኮነን ዝብሎ ዘሎ፣ ንኽግፈፉ ዝተዳለዉ ዓሳታት ኣለዉ እሞ መርበብኩም ንምግፋፍ ደርቢ ኢልዎም። ክብሪ ንጎይታ ይኹን። ኣሜን። ጎይታ ንዓይ ንዓኻትኩምን ካብ ጻዕሪ ከውጻና እዩ ዝደሊ። ዋላ ኣብ ቤተ ክርስቲያንና ጻዕሪ ብዙሕ ይርኤ፣ ናይ ሰብ ጻዕሪ ይርኤ እና እቲ ጻዕሪ ድማ በቃ ከም ትለሓሓጽ እዩ ዝገብረካ፣ ከም ትደክም እዩ ዝገብረካ፣ ከም ትሕለል እዩ ዝገብረካ። እቲ ብገዛእ ጻዕርኻ ትገብሮ ማለት እዩ፣ ብገዛእ ክእለትካ ትገብሮ ማለት እዩ፣ ብገዛእ ፍልጠትካ ትገብሮ ማለት እዩ። ሎሚ እግዚኣብሔር ካብ ጻዕሪ ክንወጽእ ይደግፈና። ኣሜን። ሰኣን ሕራይ ምባል፣ ሰኣን ንድምፁ ሰሚዕኻ ምእዛዝ፣ ኣብ ብዙሕ ጻዕሪ፣ ኣብ ብዙሕ ሓልኪ ቤተ ክርስቲያን ክትኣቱ ኮላ ንረኽባ። መብዛሕትኡ ናይ ሓድሽ ኪዳን ቤተ ክርስቲያን፣ መብዛሕትኡ ኣብ ዘመንና ዘሎ ቤተ ክርስቲያን ነዚ በቃ ደፊርካ ኣይትበሉኒ። መብዛሕትአን ቸርችታት ብናይ ባዕሉ ወይ እቲ ፓስተር ወይ እቶም ሽማግሌታት ብናይ ባዕሎም ፍልጠት እዮም ነታ ቤተክርስትያን ዝመርሕዋ ዘሎ። በቲ ናቶም ክእለት ዘኺድዋ ዘሎ። እታ ቤተክርስትያን ድማ ሒጊ ክትብል ኮላ ንሪኣ ማለት እዩ። እግዚኣብሔር ነዛ ኣብ ዩኒቨርስ ዘላ፣ ነዛ ኣብ ሙሉእ ዓለም ዘላ ቤተክርስትያን ካብ ጻዕሪ የውጻያ። ኣሜን፣ ኣሜን። ካብ ጻዕሪ ዝኾነ ነገር የውጻያ። ኣሜን። ንዓይ ንዓኻትኩምን ብግልና እውን ካብ ጻዕሪ ዘበለ የውጻና። ኣሜን። ዘረብኡ ምስ ወደእኻ ንስምዖን ናብቲ ዓሚቕ ቅርብ በለ እሞ መርበብኩም ንምግፋፍ ደርብዩ በሎ ይብለና። ክንሓስቦ ዘለና ጎይታ ንመን እዩ መርበብካ ንምግፋፍ ደርብዮ ዝብሎ ዘሎ? ነቲ ለይቲ ብምልእታ ንመርበቡ ክድርብዮን ክጎቶን ዝወዓለ፣ ነቲ ፈቲኑ ፈቲኑ ከይሰለጦ ዝተመልሰ ስምዖን እዩ። ነቲ መርበቡ እናሓጸበ ዝረኸቦ ስምዖን እዩ ጎይታ ከም ብሓድሽ መርበቡ ንምግፋፍ ደርብዮ ኢልዎ። ኣብዚ ስምዕኒ ቅዱሳነይ፣ ኣብዚ ዓብይ እምነት የድልየካ እዩ። ነቲ ካብ ጎይታ ዝሰምዓኻዮ ድምፂ ንምእዛዝ ዓባይ እምነት የድልየካ እዩ። ኣብዚ ስምዖን ዝወሰዶ ስጉምቲ ናይ እምነት ስጉምቲ እዩ። ዋላ እውን ስምዖን ተሓቲትዎ ዘሎ ቅድሚ ውሑዳት ሰዓታት ገይርዎን ክገብሮን ዘምሰዮ ነገር ተኾነ፣ ብትእዛዝ ጎይታ በቲ ዝመጻሉ ቃል መሰረት ንመርበቡ ክድርብዮ ከሎ ንርኢ። ክብሪ ንጎይታ ይኹኖ። ስምዖን ንቃል ክርስቶስ ሰሚዑ ምስ ተኣዘዘ፣ ኣብ ህይወቱ ንመጀመርታ ግዜ ኢለ ይሓስብ ክሳዕ መርበቡ ዝቕደድ ኣዝዩ ብዙሕ ዓሳ ሒዙ። እቲ ምእዛዞም ንርእሶም ኮይኖም ንኻልኦት ንበረኸት ክኾኑ ከለዉ ንርኢ። ቅዱሳን፣ ክንእዘዝ ከለና፣ ንርእስና ጥራይ ዘይኮንናሲ ንብዙሓት ንበረኸት ኢና ንኸውን። ብሓደ ዘይምእዛዝ ሞት ናብ ኩሉ መጺኡ። ሓደ ኢየሱስ ተኣዚዙ ድማ ናብ ኩላትና በቃ ህይወት ተዘሪኡ። እግዚኣብሔር ይመስገን። ኣሜን ዶ? ብምእዛዝ ንበረኸት ኢኻ ትኸውን። ኢየሱስ ክርስቶስ ጎይታ እዩ። ነቶም ኣብታ ካልኣይቲ ጀልባ ዘለዉ ብጾቶም ከኣ መጺኦም ክድግፍዎም ኣመላኸትዎም። መጺኦም ድማ ንኽልቲኤን ጀልባ ጥቓ ምጥሓል ክሳዕ ዝቐርባ መልእወን ይብለና። እቲ በዓል ስምዖን ዝሓዝዎ ዓሳ ኣዝዩ ብዙሕ ስለ ዝነበረ፣ ልክዕ ከምኣታቶም ለይቲ ብምልእታ ጽዒሮም ምንም ዓሳ ዘይሓሱ ብጾቶም መጺኦም ክድግፍዎም ኣመላኺቶም። ንኽልቲኤን ባዶ ዝነበራ ጀላቡ ጥቓ ምጥሓል ክሳዕ ዝቐርባ መልእወን ይብለና። ኣሜን። ክልቲኤን ባዶ እየን ነይረን ቅዱሳን። ክልቲኤን ባዶ እየን ነይረን። ነተን ክልተ ባዶ ዝነበራ ጀላቡ ድማ ክሳዕ ዓንቀረን መሊእወን። ክብሪ ንጎይታ ይኹን። ነዚ ክኸውን ግን ናይ ስምዖን ምእዛዝ ኣድላዪ ነይሩ። ክብሪ ንጎይታ ይኹን። ንኽልቲኤን ጀላቡ በቲ ሓደ መርበብ ጎይታ መሊእዎ። ኣሜን። ብዙሕ መረባት ክድርቢ ኣየድለዮን። በቃ ብሓደ መርበብሲ ጎይታ ንኽልቲኤን ጥርሐን ዝነበራ ጀላቡ ክሳዕ ዝመልኣ ገይርወን። ምእዛዝ ስምዖን ንርእሱ ኮይኑ ንብጾቱ ከም ዝተርፍ ገይርዎ። ቅዱሳን፣ ኣብ ህይወትና ተኣምራት ክንርኢ ድሌት እንድሕር ደኣ ኣለና ኮይኑ፣ እቲ ምስጢር ምእዛዝ እዩ። እቲ ምስጢር ምእዛዝ እዩ። ኣብ ህይወትና ተኣምራት እግዚኣብሔር ክንለማመድ እንድሕር ደኣ ደሊና፣ ምእዛዝ እዩ። ክንእዘዝ ከለና ጥራይ እዩ ተኣምራት ዝኸውን። ምእዛዝ ከኣ ካብ መስዋዕቲ ይበልጽ ኢሉ እዩ ቃል ኣምላኽ። ምእዛዝ ቀሊል ነገር ኣይኮነን። ክትእዘዝ ቀሊል ነገር ኣይኮነን። ዋጋ ትኸፍል ኢኻ። ምእዛዝ ካብ መስዋዕቲ ይበልጽ ማለት፣ ልዕሊ እቲ መስዋዕቲ፣ መስዋዕቲ ኢኻ ትኸፍል ክትእዘዝ ከለኻ። ክንእዘዝ ከለና ከምቲ በዓል ስምዖን ንርእሶም ኮይኖም ንኻልኦት ዝተረፉ፣ ከምኡ ንሕና እውን ክንእዘዝ ከለና ንርእስና ኮይንና ንኻልኦት ንተርፍ ማለት እዩ። ሓደ ኣገዳሲ ነጥቢ እየ ክዛረብ ደልየ ዘለኹ ሕጂ። እቲ ከይንእዘዝ ዓቢ ዕንቅፋት ዝኾነና እንታይ እዩ ቅዱሳነይ? ከይንእዘዝሲ ዓቢ ዕንቅፋት ዝኾነኩም ነገር እንታይ ምዃኑ ኣለሊኹሞ ዶ ትፈልጡ? ንኸይእዘዝሲ ዓቢ ዕንቅፋት ዝኾነኒ ነገር እንታይ እዩ? እንታይ እዩ ዓቢ ዕንቅፋት ዝኾነና? ኣነ ከምዚ ዓቢ ዕንቅፋት ዝኾነና ኢለ ዝበልክዎ እንታይ መሲልኩም? ልምምዳትናን ተመክሮታትናን እዩ። ኣይመስልኩምን? ዝሓዝናዮ፣ ናተይ ኢልና ዝሓዝናዮ ፍልጠት፣ ልምምዳትና፣ ተመክሮታትና እዩ ኢለ ይሓስብ ኣነ። ከምቲ ኣንትወይ ዝብሎ ዝነበርኩ፣ ወይ ድማ ኣብ ቁጽሪ 5 እነንብቦ፣ ስምዖን ሓደ ዝፈልጦ ሓቂ ኣሎ። ንሱ ኸኣ እንታይ እዩ? ዝከኣሎ ከም ዝፈተነ፣ ከም ዘይሰለጦ። ሕጂ ስምዖን ካብቲ ኣቐዲሙ ዝረኸቦ ልምምድ፣ ተመክሮ ተበጊሱ፣ "ኖ ጎይታ፣ ኣይገብሮን እየ፣ እንተወዲእኻ ናብ ገዛይ ከይድ" ክብሎ ይኽእል ነይሩ እዩ። ምኽንያቱ በቲ ከም ገፋፊ ዓሳ፣ በቲ ዘለዎ ፍልጠትሲ፣ በቲ ዝነበሮ ተመክሮታት ተጠቂሙሲ ብዙሕ ዝፈተኖ ነገራት ኣሎ። ቅዱሳነይ፣ ንመብዛሕቴና እምበኣር እዚ እዩ ዘሸግረና። ዝሓለፉ ልምምዳትናን ተመክሮታትናን ወይ ልምድናን ንቕድሚት ከይንግስግስ ይኽልክሉና እዮም፣ ይዓግቱና እዮም። ናብ ሓድሽ ልምምድ ንኸይንኣቱ ይዓግቱና፣ ዕንቅፋት ይኾኑና። ስምዖን ገፋፊ ዓሳ እዩ። ዓሳ መዓስን ሰዓት ክንደይን ይግፈፍ ይፈልጦ እዩ። ዋላ እውን እዚ ፍልጠት እኳ እንተሃለዎ፣ ስምዑኒ፣ ዋላ እውን እዚ ፍልጠት እኳ እንተሃለዎ፣ ነቲ ናቱ ፍልጠት ንጎኒ ኣቐሚጡ ምስ ጎይታ ክሰማማዕ ከሎ ንርኢ ማለት እዩ። ኣነን ንስኻትኩም እውን ከምዚ እንድሕር ዘይጌርና፣ ኣብ ህይወትና ተኣምራት ኣይንርኢን ኢና እብለኩም ኣለኹ። ልምምዳታትካ ኮፍ ኣቢልካ ናብቲ ናይ ጎይታ ልምምድ ክትኣቱ እንድሕር ዘይክኢልካ፣ ተኣምራት እግዚኣብሔር ኣብ ህይወትካ ብፍጹም ኣይትለማመድን ኢኻ። ከምቲ ዓንቶይ ዝነገርኩኹም፣ ጴጥሮስ ናይ ባዕሉ ዝኾነ ፍልጠት ኣለዎ፣ ተመክሮ ኣለዎ፣ ልምዲ ኣለዎ። ጎይታ መርበብካ ዓሳ ንምግፋፍ ደርቢ ክብሎ ከሎ ኖ ክብል ይኽእል ነይሩ። ምኽንያቱም ዓሳ መዓስን ሰዓት ክንደይን ይግፈፍ ፈልጥ እዩ። እና በቲ ክግፈፈሉ ይከኣል እዩ ኢሉ ዝፈልጦ ፍልጠቱ ፈቲኑ ይመጽእ እዩ። ኩሉ በታ ዝነበረቶ ክእለት ፈቲኑ ፈቲኑ ይመጽእ እዩ። ግን ምስ ናይ ጎይታ ሓሳብ ክሰማማዕ ከሎ ኣብ ህይወቱ ርእይዎ ዘይፈልጥ፣ ተለማሚድዎ ዘይፈልጥ ልምምዳት ክኣቱ ከሎ ንርኢ ማለት እዩ። ናብቲ ስምዖን ዝተዛረቦ ቁልፊ ነገር እንድሕር ኣስተብሂልና፣ እዚ ክብሎ ዝጸናሕኩ ብቐሊሉ ክርድኣና እዩ። ስምዖን ኣቐዲሙ ብዛዕባ ልምምዱ ድሕሪ ምዝራቡ እንታይ ኢሉ? "ብቓልካ ግና ነዚ መርበብ እድርብዮ" ኢሉ መለሰሉ ይብለና። ኣብዚ ክልተ ነገር ክነስተብህለሉ ይግብኣና ኢለ ይሓስብ። እቲ ቀዳማይ፣ ናይ በዓል ስምዖን ቅድሚ ውሑዳት ሰዓታት ዝነበሮም ተመክሮ፣ እቲ ካልኣይ ድማ ብቓልካ ግን ትብል ቃል ክነስተብህለለን ኣዝየን ኣገደስቲ ኮይነ ይስምዓኒ። እንታይ ኢሉ ስምዖን? ስምዖን ከኣ፣ "መምህር፣ ለይቲ ብምልእታ ጽዒርና ዝሓዝና የብልናን። በቲ ዘለና ፍልጠት፣ በቲ ዘለና ተመክሮ ተጠቂምና ዓሳታት ክንሕዝ ፈቲንና ኢና፣ ዝከኣለና ጌርና ኢና፣ ግን ኣይሰለጠናን። ሕጂ ድማ ንስኻ እንታይ ትብለና ኣለኻ?" ኢልዎ። "ንስኻ ድማ ዓሳታት ክትሕዙ መርበብኩም ደርብዩ ትብለና ኣለኻ። በቲ ተመክሮይ ክሪኦ ከለኹ ንሕዝ ኣይመስለንን፣ ግን ሕጂ ግን በቲ ካብ ኣፍካ ዝወፀ ቃል ግን ይእዘዝ" ኢሉ ነቲ መርበቡ ክድርብዩ ከሎ ንርኢ። እግዚኣብሔር ሽሙ ይባረክ። "ከም ሓቂ ነዚ ሕጂ ግበሮ ትብለኒ ዘለኻ ደጋጊመ ገይረየ" እዩ ዝብል ዘሎ። "ሕጂ እውን ደጊምካ ግበሩ ትብለኒ እንድሕር ደኣ ኣሎኻ ግና ብቓልካ ከምቲ ዝበልካኒ ክገብር" ኢሉ ሓደ ስጉሚ ንቕድሚ ብምኻድ ተኣዚዙ። እቲ ካብቲ ዝፈልጦ ፍልጠት ወፂኡ በቲ ዝመጻሉ ቃል ምስ ሰጎመ እታ ባዶ ዝነበረት ጃልብኡ መሊኣ። ንሱ ጥራይ ዘይኮነስ፣ እታ ባዶ ዝነበረት ካልኣይቲ ጃልባ እውን ክሳዕ ምጥሓል መሊአን። ኢየሱስ ክርስቶስ ጎይታ እዩ። መዓስ እንድሕር ኢልኩምኒ፣ ካብቲ ዝፈልጦ ፍልጠት ወፂኡ ኣብቲ ናይ እግዚኣብሔር ፍልጠት ምስ ኣተወ፣ ምስ ናይ ሓሳብ እግዚኣብሔር ምስ ተሰማምዐ፣ ሃሌሉያ፣ ተኣምራት ኮይኑ ብህይወቱ። ኣሜን። መጽሓፍ ቅዱስ እንታይ ይብለና? "ሓሳብኩም ካብ ሓሳባተይ፣ መንገድታትኩም ድማ ካብ መንገድታተይ፣ ከምቲ ሰማይ ካብ ምድሪ ዝምርሓቑ" ከምኡ ኢሉ። ነዚ ሰማይ ካብ ምድሪ፣ ክሳዕ ምድሪ ዝምርሓቑ ፍልልይ ሓሳባትናን መንገድታትናን ከመይ ጌርና ኢና ነቕርቦ እንድሕር ኢልና፣ ነቲ ናትና መንገዲ፣ ነቲ ናትና ሓሳባት ገዲፍና ምስ መንገዲ ናይ እግዚኣብሔር፣ ምስ ሓሳብ እግዚኣብሔር ክንሰማማዕ ኮለና ጥራይ እዩ። ኣሜን፣ ኣሜን። ክሳዕ ምጥሓል ክብለና ከሎ መሊአን ክሳዕ ዝፈስስ፣ ኣሜን፣ ቦታ ክሳዕ ዝሰኣን ማለት እዩ። እታ ጀልባ ክትሕዞ ካብ እትኽእሎ ንላዕሊ ማለት እዩ። ኢየሱስ ክርስቶስ ጎይታ እዩ። እቲ ዝመጽኣሉ ቃል እዩ ንኹነታቱ ቀይርዎ። ኣሜን ዶ? ነቲ ዝመጽኣሉ ቃል ግብረ መልሲ ብምሃቡ እዩ ተኣምራት እግዚኣብሔር ኣብ ህይወቱ ክርኢ ገይርዎ። ቅዱሳን፣ ሎሚ እንመሃሮ ካብዚ ቃል ብዛዕባ ምንታይ እንድሕር ኢልና፣ ብዛዕባ ምእዛዝ እዩ። ክሳዕ ክንደይ ኢና ንጎይታ ንኣምኖ? ክሳዕ ክንደይ ኢና ንእዘዞ? ንሓደ ሰብ ክትእዘዞ እንድሕር ኮይንካ ክትኣምኖ ክትክእል ኣለካ። ሎሚ ንቃል ኣምላኽ ምእዛዝ ይኹነና። ኣሜን። ካብ 8 ክሳዕ 11 እንታይ ይብለና? ስምዖን ጴጥሮስ እዚ ምስ ረኣየ፣ ንሱ ብዛዕባ እቲ ዝገፈፎ ምግፋፍ ዓሳ ኣዝዩ ስለ ዝሰንበደ፣ እቶም ምስኡ ዘለዉ ኩሎም፣ ያዕቆብን ዮሃንስን ደቂ ዘቤዴዎስ ሰብ ብርኩ ዝነበሩን ድማ ከምኡ ይብለና። ስምዖን፣ "ጎይታይ፣ ኣነ ሓጥእ ሰብ እየ እሞ ካባይ ረሓቕ" እናበለ ኣብ ብርኪ ኢየሱስ ተደፊኡ፣ ኢየሱስ ከኣ፣ "ስምዖን፣ ካብ ሕጂ ገፋፊ ሰብ ክትከውን ኢኻ እሞ ኣይትፍራሕ" በሎ። ጀላብኦም ናብ ምድሪ ውፂኦም ንኹሉ ሓዲጎም ሰዓብዎ። ማይ ጉድነስ፣ ዘገርም ነገር እዩ። ስምዖን ነቲ ዝገፈፎ ዓሳ ምስ ረኣየ፣ ስምዑኒ ጽቡቅ ጌርኩም፣ ስምዖን ነቲ ዝገፈፎ ዓሳ ምስ ረኣየ ናብ ሓደ ምርዳእ እዩ መጺኡ። ኣንቱም ሰባት፣ ጎይታ እኮ ኣብ ህይወትና ከምዚ ኣብ ህይወት ስምዖን ዝገበሮ ገይሩ እዩ ብዙሕ ግዜ። ደሓር ክመጽኣሉ እየ፣ ደሓር ክዛረብ እየ። ጴጥሮስ ወይ ድማ ስምዖን ነቲ ዝገፈፎ ዓሳ ምስ ረኣየ እዩ ሰንቢዱ። ነቲ ዝኾነ ነገር ምስ ረኣየ እዩ ሰንቢዱ። ነቲ ዝተገፈ ዓሳ ምስ ረኣየ ናብ ሓደ ምርዳእ መጺኡ። እዚ ኢሉ ብመለኮታዊ ሓይሊ እንተዘይኮይኑ ብፍጹም ክኸውን ከም ዘይክእል ተረዲኡ። ምኽንያቱም፣ ስምዑኒ ጽቡቅ ጌርኩም፣ ምኽንያቱም እዞም ዝተገፉ ዓሳ ካበይ እዮም ተገፊፎም? ካብቲ ስምዖንን ብጾቱን ለይቲ ብምልእታ ዝጸዓሩሉ ቦታ እዩ። ስለዚ ስምዖን ነቲ ዝኾነ ነገር ምስ ረኣየ፣ "ጎይታ፣ ኣነ ሓጥእ ሰብ እየ፣ ካባይ ረሓቕ" እናበለ ናብ ብርኪ የሱስ ክድፋእ ከሎ ንርኢ። ብሓጺሩ ኣብዚ ስምዖን ኣይግብኣንን እዩ ዝብል ዘሎ። ነቲ ጎይታ ዝገበሮ ነገር ምስ ረኣየ ማንነቱ ክርኢ ጀሚሩ። ነዚ ስራሕ ኣምላኽ ክርኢ ብቑዕ ኣይኮንኩን ኢሉ ክናሳሕ ከሎ ንርኢ። ጎይታ ኸኣ ንስምዖን ደልዩ ስለ ዝመጸ፣ "ካብ ሕጂ ኒኖ ገፋፊ ሰብ ክትከውን ኢኻ፣ ኣይትፍራሕ" ምስ በሎ፣ ነቲ ዝገፈፎ ዓሳ፣ ነቲ ዝተደነቐሉ ተኣምራት ሓዲጉ፣ ነቲ ጋባሪ ተኣምራት ዝኾነ የሱስ ንኹሉ ሓዲጉ ስዒብዎ። ኣሜን ዶ? ኣታ ዝተዛረብክዎ ዝሰማዕኹም ኣለኹም ዶ? እንታይ ኢለኩም እስኪ? ጎይታ ካብ ሕጂ እንታይ ኢሉ? ጎይታ ካብ ሕጂ ገፋፊ ሰብ ክትከውን ኢኻ፣ ኣይትፍራሕ ምስ በሎ፣ ስምዑኒ ጽቡቅ ጌርኩም፣ ነቲ ዝገፈፎ ዓሳ፣ ነቲ ዝተደነቐሉ ተኣምራት ሓዲጉ፣ ነቲ ገባሪ ተኣምራት ዝኾነ የሱስ ንኹሉ ሓዲጉ ስዒብዎ። ኣሜን ዶ? ንሕና እኮ ኣብ ተኣምራት ኢና ጠጠው ኢልና ዘለና። ኢየሱስ ክርስቶስ ጎይታ እዩ። ንሱ ክስዕብ ከሎ ኸኣ እቶም ሰብ ብርኩ በዓል ዮሃንስ ያዕቆብን ከኣ ምስኡ ንኹሉ ሓዲጎም ንጎይታ ክስዕብዎ ከሎ ንርኢ። ኣሜን። ደስ ኣይብልን? ነቲ ተኣምራት ኩሉ ሓዲጎም ነቲ ገባር ተኣምራት፣ ኣሜን፣ ነቲ ኩነታቶም ዝቐየረ፣ ነቲ ካብ ጻዕሪ ዘውፅኦም ጎይታ ክስዕብዎ ጀሚሮም። ኣሜን ዶ? ሎም መዓልቲ ንዓይን ንዓኻትኩምን ንጎይታ ምስዓብ ይኹነልና። የስ፣ እተን ዓሳታት ምስ ሸጠን ድዩ ምስ በልዐን ክውዳኣን፣ ድሕሪኡ ኻ ተመሊስካ ናብ ጻዕሪ ኢኻ ክትኣቱ። እግዚኣብሔር ሽሙ ይባረክ። ክብሪ ንጎይታ ይኹን። እቲ ስራሕ ጎይታ ምስ ረኣዩ ንኹሉ ንዒቖሞ። ኣሜን ዶ? ንኹሉ ንዒቖሞ ስራሕ ጎይታ ምስ ረኣዩ። የሱስ ክስዕብዎ ከለዉ ከዓ ንርኢ። ንየሱስ እንታይ ኮን ይኸውን ንዓይ ንዓኻትኩምን ከምዞም ደቀ መዛሙርቱ ንኹሉ ንዒቕና ንጎይታ ከይንስዕቦ ዝኽልክለና? ቅዱሳን፣ ንኹሉ ክንዕቕ ዝገብረና ሓደ ነገር እዩ። እቲ ብዛዕባ ጎይታ ዘሎና ምርዳእ እዩ። ኣሜን ዶ? ስቕ ኢለ ኣይኮንኩን ጴጥሮስ ናብ ሓደ ምርዳእ መጺኡ ኢለኩም። እንድሕር ብሓንደ ቃል ነዞም ኩሎም ኣሳታት ጸዊዑ ዳሞ፣ በቃ ካብዚ ዝዓቢ እንታይ ንደሊ? ንተኣምራት ኣይኮና ንደሊ፣ ነዚ ገባሪ ተኣምራት ንዕኡ ኢና ንደሊ ኢሉ። መብዛሕቴና ንኢድ ጎይታ ኢና ንደሊ፣ ንጎይታ ኣይኮና ንደሊ። ነቲ ጎይታ ኣብ ህይወትና ክገብረልና ንደልዮ ኢና ንደልዮ። ንጎይታ፣ ነቲ ገባር ኩሉ ይኮና ንደሊ። ሎሚ ግን እግዚኣብሔር ንዕኡ ክንደልዮ፣ ንኢዱ ዘይኮነስ ገጹ እንደሊ ሰባት ይግበረና። ኣሜን ዶ? ከምቲ ክብሎ ጸናሕኩ፣ ንኹሉ ክንዕቕ ዝገብረና ሓደ ነገር እዩ። እቲ ብዛዕባ ጎይታ ዘሎና ምርዳእ እዩ ንኹሉ ክንዕቕ ዝገብረና። መብዛሕቴና ምስ ኣሳታት እዩ ዘሎ ልብና። ኣይመስለኩምን ቅዱሳን? ኣብዚ ዘመን ዘለና ክርስትያናት መብዛሕቴና ምስ ኣሳታት እዩ ዘሎ ልብና። ምስቲ ጎይታ በቃ ከም ክስዕበኩም እዩ ዝተባህለ በረኸት እዩ ልብና ዘሎ። ሎሚ ግን መንፈሳዊ የዒንትና ይከፈት እሞ ነቶም ኣሳታት ዝጸውዖም ጎይታ ክንስዕቦ ይግበረና። ኣሜን። ንመብዛሕቴና ንድሕሪት ዘትርፉና እዚ እዩ። በዓል ስምዖን ነቲ ክሳዕ ምጥሓል ዝመልአ ጀልባኦም ሓዲጎም እዮም ስዒቦሞ። ቅዱሳን፣ ነቲ ካብ ዘየለ ህልው ነገር ዝፈጥር ኣምላኽ ሒዝና ኺሳራ የለን። እዚ ምርዳእ ሒዞም፣ እዚ ምርዳእ እዚ እዩ ኣብ ውሽጦም ኣትዩ። ስምዖን ሲ እዘን ኣሳታት ኣብቲ ባሕሪ ከም ዘይነበራ ርእዩ፣ ሙሉእ ለይቲ ዝጸዓረሉ ባሕሪ እዩ። ጎይታ ግን ብሓደ ቃል ንኹሎም ኣሳታት ጸዊዕዎ። ነቲ ኩሉ ዝከኣሎ ኣምላኽ ሒዝና ኣይክንሓፍር ኢና እሞ ሎሚ ንነፍሲ ወከፍና ንጎይታ ምስዓብ ይኹነልና። ኣሜን። ኣነ ነዚ ቃል እዚ እናንበብኩ ተማሂረ። እታ ኣብ ህይወቶም ዝረኣይዋ ሓንቲ ተኣምራት፣ እዚ ጽቡቅ ጌርኩም ተትሰምዑኒ ደስ ዝብለኒ። ስምዑኒ ቅዱሳን። ብሓንቲ ተኣምራት እዮም በዓል ጴጥሮስ ንጎይታ ሙሉእ ብሙሉእ ክስዕብዎ ወሲኖም። እታ ኣብ ህይወቶም ዝረኣይዋ ሓንቲ ተኣምራት ንኹሉ ነገራቶም ሓዲጎም ከም ዝስዕብዎ ገይርዎ። ብዙሓት ሰባት ብግለይ እውን ናይ ጎይታ ጻውዒት ከም ዘለዎምን ጎይታ ንፍሉይ ዕላማ ከም ዝደልዮምን ምስ መረጋገጺኡ ከም ዘለዎም ይነግሩኒ እዮም። ግን ከኣ ክስዕብዎ ኣይርእዮምን እየ። ኣጋጢሞምኩም ዶ ይፈልጡ? ስለምንታይ ጎይታ ከምቲ ዝበለካ ዘይትገብር፣ ዘይትእዘዞ ክብሎም ከለኹ እንታይ እዩ ይመስልኩም ዝደልዩ? ካልእ ምልክት ይደልዩ። ተዛሪቡና እኮ እዩ። ጎይታ ከም ዝተዛረበኒ ዝፈልጣ እየ ይብልኹም፣ ግን እንደገና ካልእ ምልክት ይደልዩ። ካልእ ተኣምራት ይጸባበዩ። ካብዚ ከምዚ ህይወት ጎይታ የውፃና። ኣሜን። ኣዝዩ ዘሕዝን እዩ። ጎይታ ንሙሴ ሓንሳብ ማንነቱ ገሊጹሉ። ብድሕሪኡ ሙሴ ንጎይታ ክስዕቦን ክእዘዞን ከሎ ኢና ንርኢ። ብዙሓት ናይ እግዚኣብሔር ሰባት ሓንሳብ እግዚኣብሔር እግዚኣብሔርነቱ ይገልጸሎም፣ ብድሕሪኡ ምስ ይጓዓዙ። ኣብ ዘመንና ከዓ መዓልታዊ ተኣምራት ንደሊ። ጎይታ ሎሚ ነዚ ብስም ኢየሱስ ይስበሮ። ኣሜን። መዓልታዊ ተኣምራት ትደሊ። ኣብ ኩሉ ስጉምትታትካ በቃ ናይ እምነት ጉዕዞ እኮ ይኮንካ ትጓዓዝ ዘለኻ። ቼክ ክንገብሮ ከለና ህይወትና ጉዕዞና ኩሉ ናይ እምነት ጉዕዞ ኣይኮነን። ክፍተሽ ከሎ ጉዕዞና ናይ እምነት ጉዕዞ ኣይኮነን፣ ብምርኣይ ኢና ንመላለስ ዘለና። መጽሓፍ ቅዱስ ግን እንታይ እዩ ዝእዝዘና? ብምርኣይ ካብ ዘይንመላለስ እዩ ዝብል። ኣሜን። ብምርኣይ ኮና እንመላለስ፣ ብእምነት ኢና ንመላለስ። ብእምነት ክትመላለስ ከለኻ እዩ ድማ ናብቲ እግዚኣብሔር ዝረኣየልካ ትኣቱ። ኣሜን ዶ? ጎይታ ቆራጻት እሙናት ሰራዊት የተንስእ። ንዓይ ንኣኻትኩምን ከዓ ሓደ ካብኦም ይግበረና። ኣሜን። ከምኡ ኢለ ይጽሊ ነይረ ሎም መዓልቲ። ጎይታ ኣብ ነፍሲ ወከፍና ህይወት ስምዑኒ ቅዱሳነይ፣ ጎይታሲ ኣብ ናይ ነፍሲ ወከፍና ህይወት በቃ ኣሉ ዘይንብሎ ነገር ገይሩ እዩ። ኣብ ህይወትኩም በቃ ክትክሕድዎ ዘይትኽእሉ ነገር ኣይገበረን ድዩ ጎይታ? በቃ እግዚኣብሔር ከም ዝገበሮ እትፈልጥዎ ነገር ኣሎ ዶ የለን? ቅዱሳን እስከ ምልክት ሃቡኒ። ኣሎ ዶ የለን? በቃ እቲ ነገር እቲስ እግዚኣብሔር ጥራይ ከም ዝገበሮ ብዙሕ ነገር ኣሎ፣ ብዙሕ ነገር ኣሎ። ግን ስቲል ሕጂ እውን እንታይ ኢና ንጽበ መሲልኩም? ተኣምራት። ሎሚ ብእምነት ምምልላስ ይኹነልና፣ ኣሜን ኢልና ዓይንና ኣሃትኩም። ጎይታ ኣሉ ክንብሎ ዘይንኽእል ነገራት ክነሱስ ካልእ ተኣምራት ምድላይ፣ እዚ ንእግዚኣብሔር ምፍትታን እዩ ቅዱሳነይ። ተኣምራት ኣብ ርእሲ ተኣምራት ምድላይ ንጎይታ ምፍትታን እዩ። ጎይታ ህዝቡ ክስዕብዎ እዩ ዝደሊ ዘሎ። ሎሚ ብምርሒቱ ክንወፅእ ክንኣቱ እዩ ኣብዚ ዘመን ደልዩ ዘሎ። ምልክት ደድሕሪ ምልክት ክትፅበይ ዘመንካ ክሓልፍ እዩ። እነግረኩም ኣለኹ፣ ምልክት ደድሕሪ ምልክት ክትፅበዩ ዘመንኩም ከይሓልፍ ሎሚ ንጎይታ ብእምነት ክንስዕቦ ንጀምር። በታ ዝተገልጸልና ክንስዕቦ ንጀምር። ስለዚ ሎሚ ካብዚ ቃል እንመሃሮ እዚ እዩ። ጎይታ እንድሕር ተዛሪቡና ንድምፁ ምላሽ ንሃብ፣ ንተኣዘዝ። ሽዑ ጎይታ ናብቲ ተለማሚድናዮ ዘይንፈልጥ ልምምድ ከእትወና እዩ። ክብሪ ንጎይታ ይኹን። ጎይታ ይባርኩም፣ ጸጉኡ የብዝሓልኩም። ናይ ሎሚ ባይብል ስታዲ ኣብዚ ወዲእና ኣለና። ኔክስት ዊክ ድማ ክንራኸብ ኢና። ኣእዳውኩም ኣልዕሉ፣ ጸሊና ክንውድእ ኢና። ብዙሓት ንፍቕሪ ከከም ርድኢቱ ይገልጽዎ። ከምቲ ድላዮም እውን ኣብ ዝደለይዎ የውዕልዎ። ንዓይ ግን ንስኻ ኢኻ ፍቕሪ ዘላለም ዝልወጥ ንሓዋሩ ነባሪ። ንዓይ ግን ንስኻ ኢኻ ፍቕሪ ዘላለም ዝልወጥ ንሓዋሩ ነባሪ። ፍቕሪ ኢኻ ፍቕሪ ካብ ዝበሉኻ ንላዕሊ። ፍቕሪ ኢኻ ንስኻ የለን ዝመስል ንዓኻ። ፍቕሪ ዶ ኣይኮነን ካብ ሰማይ ሰማያት ዘውረደካ፣ ንዓይ ገዲፍካኒ ፍቕሪ ካብ ዝበሉኻ ንላዕሊ ፍቕሪ ኢኻ ንስኻ የለን ዝመስል ንዓኻ። ፍቕሪ ኢኻ ፍቕሪ ካብ ዝበሉኻ ንላዕሊ ፍቕሪ ኢኻ ንስኻ የለን ዝመስል ንዓኻ።